ኤረይ ናትክስ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትክስ ኤረይ ዘገርም እዩ ዘገርም። ኣብ ዝሓለፍክዮ ጸልማት ከም ብሩኺ ኣፎም እንዳጥዓሙ ከም ዝሓልዩልኪ ኣካላትኪ ፈላልዮም ውህደት ክዘርጉልኪ ብዝኣመንክዮም ብዝኣመንክዮ ተኻሒድኪ ግና ትቕጽሊ ትደምቂ መሊስኪ ግና ትቕጽሊ ትደምቂ መሊስኪ ነዚ ኩሉ ውዲት ሽርሕታት ጸሪግኪ። ዘገርም እዩ ኤረይ ዘገርም ናትኪ ዘገርም እዩ ኤረይ ዘገርም ናትኪ ዘገርም እዩ ኤረይ ዘገርም ናትኪ ዘገርም እዩ ኤረይ ዘገርም። ብዘይ ኣስላም እቲ ብዘይ ኣስላም ክንቃለስ ኣለና እሞ ምስ ተዓወትና ሽዕኡ ንዑ ተዓዊቱ እቲ ጉዳይ እሞ እንታይ እዩ ዘድልየኩም ክንብሎም ደኣ ኣለና እምበር ምስዚኦም ጎሰስ ምባል ንህዝቢ ኣየዋፅኦን እዩ። መዓስ ክትወፅእ እያ ነፃ ኤርትራ? እዚኦም የለውን ኣብኡ። እሞ ኣነ እቲ ኩነታት ናይ ኤርትራ ናይ ብሓቂ ፀገም ኣብ መንጎ ክርስትያንና ኣብ መንጎ እስላምና ኣሎ ዘይምትእምማን። እዚ ጎሰስ ክሳዕ ክንደይ ሰብ ክንደይ ትንፋስ ዘሕለፈ ጉዳይ እዩ። ሕጂ ግን እቲ ናይ ብሓቂ እቲ ህዝቢ ከበሳ ኩሉ ገዲፉ ደቁ ኸዓ ይጠፍኡ ዘለዉ፣ ደቁ እዮም ዝሕነቑን ዝጠፍኡን ዝእሰሩን ኣብ ቀላይ ዝኣትዉን ዘለዉ እሞ ኩሉ ገዲፉ እዚ ህዝቢ ከበሳ ተጠርኒፉ ዓብዩን ንእሽቱን ወዱን ጓሉን ከምቲ ቀደሙ ኮይኑ ናይ ብሓቂ ሓደ ገድሊ ሓያል ገድሊ ዝኾነ ነገር ክፍጠር ኣለዎ ኣብ ደገ። ኣብ ወፃኢ ድማ እዚ እንድሕር ተጠርኒፍና ድማ ኣብ ውሽጢ ኤርትራ ድማ ብርግፅ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መቸም ዘለናዮ ግዜ ብዙሕ ሓደገኛ ኣተሓሳስባ ከም ሃገርን ከም ህዝብን ንክንቅፅል እውን ኣብ ምልክት ሕቶ ከእቱ ዝኽእል፣ ስቕ ኢልካ እንተሪኢኻዮ ድማ ዕንወት ናቱ እናበርትዐ ክኸይድ ዝኽእል ኩነታት ምዃኑ ንኩሉ ብሩህ ይመስለኒ። ኣብዛ ናይ ሎሚ ቪድዮ ሓደ ካብቲ ኣብዚ ማሕበራዊ ሚድያ ናትና ክዝረብ ከሎ ክትሪኦ ከለኻ መብዛሕትኡ ግዜ ሓደ ዓይነት ድምፂ እዩ ኢኻ ትሰምዕ። ስለዚ ፍርቂ ህዝቢ ኤርትራ ንፍተዎ ንፅላኣዮ፣ ንቀበሎ ኣይንቀበሎ፣ ኣትሊስት ፍርቂ ናይ ህዝቢ ኤርትራ ተኸታሊ እምነት ምስልምና እዩ። ስለዚ ናቶም ርእይቶ ናቶም ሓሳብ ከምቲ ዝድለ ኣብቲ ሚድያ ኣይዝረብን ኣይስምዕን እዩ ዘሎ። ስለዚ ኣብዛ ናይ ሎሚ ቪድዮ ኣብቲ ናይ ሃይማኖት ምፍልላይ ወይ ገለ ዘይኮነስ ርእይቶ ናቶም እንታይ ይመስል ኣብ ዝተፈላለየ ስነ ሓሳብ ሎሚ ብፍላይ ኣብዚ ናይ ወገን ናይ ፀቢብነት ኣተሓሳስባ ዘሎ ፍልልይ ኣተሓሳስባ ኣብኦም ዘሎ እንታይ ዓይነት መርገፅን ርድኢትን ኣሎ ብሓደ ክንርኢ ኢና። ፕሊዝ ላይክ ግበሩ። ዝተፈላለየ ኣተሓሳስባ ዘለዎም ሰባት ክነቕርብ ኢና። መጀመርያ ነቲ ሓሳብና ክጥዕመልና ብናይ መን ኢኻ ትብሎ ናይ ካልድ ኣበራ ብዛዕባ እዚ ናይ ኣግኣዝያን ከምኡውን ናይ ትግራይ ትግርኛ ዝብል ዘለዎ ርድኢት እስከ ክንሰምዖ። ዝነበርኩ እንታይ እዩ? እታ ካልኣይቲ ዝበልክያ ሕቶ እንታይ እዩ? ዝተዛብዐ ሓበሬታታት ኣሎ ኣብ መረዳእታ። ኣነ ዘለኒ ሓበሬታ ንብዙሓት ኣሕዋት እውን ዲቕ ኢለ ከረድኦም ዝፍትን ንነዊሕ ግዜ ዝነበርኩ እንታይ እዩ? ትግራይ ትግርኚ ዝደልዩ ኣዝዮም ብዙሓት መንእሰያት ክህልዉ ይኽእሉ እዮም። ትግራይ ትግርኚ ዝደልዩን እቶም ኣጋዝያን ዝደልዩን ግን ኣይሳነዩን እዮም ነይሮም። ኣብዚ ውሽጦም ከማን ኮሌክቲቭሊ ህወሓት ንሰጒጎሞ እኮ እዮም ወፂኡ። መፂኡ እኮ ዝፃረፍ ነይሩ። መን ኢኹም ትብልዎ እቲ ፅሉል ዓዲ እንግሊዝ ዘሎ? ኦኬ፣ እሱ ሲ ሰጒጎሞ እኮ እዩ ወፂኡ። ነቲ ናይ ኣጋዝያን ሓሳብ እዚ ከም ዘይድግፍዎ ኣብ ጉባኤ ኣብ ኩሉ ገልፅዎ ነይሮም። ኣነ ከዓ ኣጋድ የፈልጥ እየ ነቲ ሓሳብ እቲኣ ከም ዘይድግፍዋ። ንምንታይ? ኣብ ውሽጢ ትግራይ ሳሆ ኣለውዎም፣ ኩናማ ኣለውዎም፣ ካልኦት እውን ኣለውዎም። እዚኣ ከተስርሖም ከተኺዶም ከም ዘይትኽእል ከዓ ፈልጡ እዮም። መስቲ ዘለዓልዎ ብሄር ብሄረሰብ ሕቶኦም እውን ኣይከይድን። እታ ትግራይ ትግርኚ ግን ምስ ኤርትራ እዩ ኩሉ ሻዕ ናትና፣ ምስ ኤርትራ ኢና ዋጋ ከፊልና፣ ምስ ኤርትራ ኢና ተቓሊስና። ፅባሕ ንግሆ ንሕና ካብ ማእከል ሃገር ሓደጋ እንተመፂና ህዝቢ ኤርትራ እዩ ፀግዒ ዝኾነና። ስለዚ ንህዝቢ ኤርትራ ሓለፋ ክንገብር ኣለና ብምባል ኣብ ስልጣን ኣብ ዝነበሩሉ ግዜ ብናቶም ኣረኣእያ ብናቶም መዐቀኒ ኣነ ኣብ UNHCR እሰርሕ ነይረ። ኣብ ኢትዮጵያ ኣብ UNHCR ኣኼባ ኣብ ዝኸድኩሉ ግዜ ኣብ ኣኼባ እየ ዝብለኩም ዘለኹ። UNHCR ወኪለ ኣብ ዝተኣከብኩሉ ኣኼባ ኣብ ኣዲስ ኣበባ ኣብ ዝነበረ ዝርርብ እቶም ካልኦት ስደተኛታት ናይ ኮንጎ ነይሮም፣ ናይ የመን ነይሮም፣ ናይ ሳውት ሱዳን ነይሮም። እንታይ ኢሎም ይኸሱ ነይሮም? ኢትዮጵያ ኣድልዎ ናይዞም ናይ ሰሜን ስደተኛታት እያ ትገብር። ነዞም ናይ ኤርትራ ስደተኛታት ኣተሓሕዛኣ ፍልይ ዝበለ እዩ። ካብኡ ናብኡ ከማን ንዓፋር ከማን ኣዋጊናቶም ኣምፅያ ሰመራ እትያ መስቲ ህዝቢ ትገድፎም። ነዞም ናይዞም ኣኮለግዛይ፣ ሰራየ፣ ሓማሴን፣ ከበሳ ሕብረተሰብ ግን ኣምፅያ ኣብዚ ብብዝሒ እሶም ስለ ዝኾኑ ተምህሮም ኣላ ከምዝላ ዝብል ክስታት ትመፅእ ነይሩ። ንሳቶም ከዓ እንታይ ይብሉ ነይሮም? ፅባሕ ንጎ መዚ ህዝቢ እዚ ንሕና ፀግዕና መዚ ህዝቢ እዚ እዩ ወገንና ዝብል ኣተሓሳስባ ነይሩ። እዚ ግን ብመንፅር ክልተ ሃገራት እምበር ሓደ ሃገር ኮይና ዝብል ኣተሓሳስባ ኣይነበረን። መንእሰያቶም ግን መፂኦም። ነዚ በዓል መሓሪ ሕጂ ቃልሲ ዘለዉ ገለ ግን ብዙሓት መፂኦም፣ ኖ፣ እዛ ኢትዮጵያ ትበሃል ዓባይ ሃገር ኣይተስርሓናን እያ፣ ኣይተኺደናን እያ። ክኸውን ክኸውን ምስ ህዝቢ ኤርትራ ንሕና ንቃረብ፣ ምስ ህዝቢ ኤርትራ ብሓደ ኮንካ ገለ ዝብል ምስ መፀ፣ ብኤርትራ ሸነኽ እውን ነቲ ሓሳብ ዝደገፉ ሰባት ምስ መፁ ብዙሕ ተዘሪቡሉ። እዚ ግን ኮሌክቲቭሊ ስግኣት ፈጢሩ። ናብ መን ስግኣት ፈጢሩ? ዝተዓበየ ናብቲ ኣማኒ እስልምና ኤርትራዊ ስግኣት ፈጢሩ። ወላ ኣማኒ ክርስትና ከማን ብዝዓበየ ቁፅሪ እውን ስግኣት ፈጢሩ። እዚ ስግኣት እዚ ግን ልዕሊ እቲ ኣማኒ ክርስትና ነቲ ኣማኒ እስልምና ዝያዳ ስግኣት መስቲ ናይ ቀደም ጀብሃ ምስ ህወሓት ምስ ህዝባዊ ግንባር ኮንካ ምህራም ንኩሉ ሓዋዊሱ ስግኣት ፈጢሩ። እዚ ስግኣት እዚ ኣብ ቦትኡ ከሎ እዚ ኩነት ህላወ ተፈጢሩ ባይታ። So ሕጂ ንሪኦ ኣለና ዝተፈላለዩ ርእይቶታት ኢና ክንርኢ። ናተይ ኮሜንት ኣብ መወዳእታ ክገብር እየ፣ ምክንያቱ ኩሉ ሰብ ወይ ከዓ ኩሉ ሓደ ዓይነት ርእይቶን ሓሳብን ኣለዎ ማለት ከይመስለኩም። እቲ ፍልልይ ናይ ሓሳባት ግን ከመይ ይመስል፣ ካበይ እዩ ዝብገስ? ካልድ ኣብዚኣ ነጥቢ እዚኣ ዝሃባ ርእይቶ ነፍሲ ወከፍ ሰብ ነዚ ዘረቡ ኢና ንዛረብ ዘለና። ከም ሰብ እንታይ ዓይነት መርገፂ ኣለዎ፣ እንታይ ዓይነት ኣይዲዮሎጂ ኣለዎ ካልእ ኣርእስቲ እዩ። ኣብዚ ቻነል ከምፅኦ ከለኹ ኣብ ካልእ ቻነላት ከም ትፈልጥዎ ኣብዚ ቻነል ናተይ እንታይ ዝገብር ነታ ዝዛረብዋ ዘለዉ ኢና ዲስካስ ንገብር። ከም ሰብ ካልድ እንታይ እዩ፣ ከም ሰብ ናስር እንታይ እዩ፣ ካልድ እንታይ እዩ ኣብኡ ይኮና ንግዳስ። እዛ ዝብላ ዘሎ ርእይቶ ምዛ ሎሚ ንሪኣ ዘለና ዛዕባ ናይ እዚ ናይ ትግራይ ትግርኛ ዶ ናይ ኣጋዝያን ዶ ናይ ገለ ዶ ዝብል ነቲ ዳይናሚክስ ኣብ ውሽጢ ህዝቢ ኤርትራ ዘሎ ብፍላይ ድማ ነቲ ተኸታሊ እምነት ምስልምና ንካልኦት ብሄራት እውን ብኸመይ ከም ዝፀልዎም ሓደ ኣገዳሲ ሓበሬታ ሂቡ ኣሎ። እዚኣ ሰሚዕና ኣለና። ኔክስት ሓንቲ ካብቲ ፕሊስ ላይክ ግበሩ፣ እዚ ቻነል ሰፖርት ግበሩ። ከዳኽምዎ ዝፍትኑ ይውሕዱን እዮም። ነቲ መልእኽቲ እውን ናብ ካልኦት ከም ዝባፅሕ ግበርዎ። ንብዙሕ መንእሰይ ከድሊ ዝኽእል ሓበሬታ እዩ። ካልእ ኣብ ጉዳይ ናይ ኤርትራ ክዝረብ ከሎ እዚ ጉዳይ ቋንቋ ናይ ዓረብ ስለምንታይ እዮም ዓረብ ዝፈትዉ፣ ንዓረብ ከመይ እዩ ክኸውን፣ ናይ ዓረብ ጉዳይ ከመይ እዩ ክኸውን ዝብል ጉዳይ ኣዛራቢ እዩ ዝኸውን። ስለዚ ኔክስት ቶፒክ ንሳ ክንሪኣ ኢና። ቅድሚያ ግን ነዚኣ ናይ ተወከል ነዚኣ ኣርእስቲ እዚኣ ስለ ትገጣጠም ክንሰምዓ ኢና። ምስ ሕጂ ህልው ዘሎ ኩነታት ገይሩ ስለ ዝዛረብ እሱ። ዘይንኸዶም እዞም ሰባት እዚኣቶም ናሬሽን ስለ ዝኾኑ ይኮናን ዘይንኸዶም። እዞም ሰባት እዚኣቶም ናሬሽን ናቶም ትግራይ ትግርኝ እዩ፣ ናይ ኤርትራ ፖለቲካ ዝውክል ኣይኮነን። ሒዞሞ ዘለዉ ስነ መጎት ንባዕሉ ብዛዕባ ሳዕስዒት ምትህልላኽ ምስ ኣንስትን ቆልዑትን። እዚኦም ንሪኦም ዘለና ኩሎም ተቃወምቲ እዮም። ኩላቶም ተቃወምቲ ናይ ኤርትራ ወይ ከዓ ኣብቲ ደለይቲ ፍትሒ እዮም። መብዛሕትኡ ግዜ እዚኦም ዓይነት ሰባት ርእይቶ ሓሳብ ስለ ዘለዎም እንታይ ዝብል እዩ ዘሎ ገለ ክፋል ናይ ተቃውሞ እዚኣቶም ደገፍቲ እዮም። እዚኣ ቃል እዚኣ ድማ ደለይቲ ፍትሒ ካብ ንእሽተይ ካብ ሓሳብካ ንዝፍለ ዝጥቀሙላ ሓንቲ መከላኸሊት ወይ ከዓ ፀርፊ ክንብላ ንኽእል ኢና። ካብ ኣካላዊ ሓሳብ ንዝተስተፈለየ ህግደፍ እዩ እናበልካ ኣኪብካ ንኩሉ ሰብ ኣብ ሓደ ባስኬት ምእታው። ስለዚ ስዒድ ተወከል ሓደ ካብቶም ተቃወምቲ ዝነበረ እዩ ዘለውን እዩ። ናቱ መርገፂ ኣብ ዝህልው ዘሎ ኩነታት ዝዛረቦ ዘሎ እዩ ምስማዕ እዩ። ኣይኮነን። ሒዞሞ ዘለዉ ስነ መጎት ንባዕሉ ብዛዕባ ሳዕስዒት ምትህልላኽ ምስ ኣንስትን ቆልዑትን እዩ። ካብኡ ዝሓልፍ ዕላማ የብሎምን። እቲ ሳልሳይ ከዓ እቲ ሞራል ዝኽተልዎ ዘለዉ ንባዕሉ ናብ ገበን ዘማዕብል እምበር መፍትሒ ዘምፅእ ነገር ኣይኮነን ማለት እዩ። ኮንክሉዝ ክንገብራ እንተኮይና ነዛ ነጥቢ እዚኣ ከዓኒ ኣነ ካልኣይ ግዜ ሳልሳይ ግዜ ይደግማ ኣለኹ። ከምዚ ነገራት እንተኸይዱ ክልተ ውፅኢት እዩ ዘሎ። ዝዕወት ህግደፍ እዩ። 100% ክነግረካ ተዓዊቶም እዮም። ከዓ ገበን ኣሰኪሞም ሽሞም ኣበላሽዮም ፌስቲቫሎም ገይሮም ኣብ ሽወደን፣ ኣብ ካናዳ ብተመሳሳሊ፣ ኣብ ካናዳን ሰሜን ኣሜሪካን ኣብ ሲያትል ከመይ ዝበለ ፌስቲቫል እዩ ዝግበር ዘሎ ሕጂ። መዓት ሰብ እዩ ከዓ ክሳተፎ። 1800፣ 700 ሒዙ ዝውዕል ዝነበረ ዳሳት ናይ ህግደፍ 10,000፣ 12,000 ሰብ ይእከቦ ኣሎ። ህግደፍ እዩ ዝዕወት። ተረዲካኒ? ሰብ ከዓ ብዛዕባ ደንበ ተቃውሞ ተስፋ ቆሪፁ ናብ ህግደፍ ይኸይድ ኣሎ። ሓንቲ እዚኣ። እታ ካልኣይቲ ከዓኒ ከምቲ ልክዕ ሰላማዊ ሰልፊ ብጋእማን ጀሚሩ ብጋእማን ወዲኡ ሰብ ኣሰልችዎ፣ ናይዚኦም ቆልዑት እዚኦም ከዓኒ ከሰልችዎም እዩ። ፅባሕ ንጎ ሓዳሮም ክጅምሩ እዮም፣ ትምህርቶም ክጅምሩ እዮም፣ ስርሖም ክጅምሩ እዮም፣ ህይወቶም ክመርሑ እዮም። ስለዚ ንስኻ ኣብ ሓደ ቦታ ስኢልካ እግርኻ ምህራም ትርጉም ዝበሃል የብሉን። ተረዲካኒ? ኣነ ሕጂ ናይ ብርጌድ ንሓመዱ ስራሕ ድዩ ገለ ድዩ ንምንእኣስ ዘይኮነ፣ ኣነ ብቅንዕና እታ ናይ መወዳእታ መርገፂ ዝወሰድኩዋ 2019 ኣነ እንታይ እያ? ድሕሪ ሕጂ ብግልፂ ዝመስለካን ዘዋፅኣካን ምዝራብ እምበር፣ ሎማዓንቲ ተወዳዲብካ ምስ ካልኦት ሰባት ድዩ ከምዚ ጌርካ ከምዚ ኣብ ኤውሮጳ ክስራሕ ዝክእል ብፖለቲካ ብመሰንጀርን ብዋትስኣፕን የለን። ተረዲካ? ፖለቲካ ከ ዝምልከቶ እዩ። ህዝቢ ከዓ ሞራል ስለ ዘለዎ፣ ሕልና ስለ ዘለዎ፣ ጉዳይ ናይ ህዝቡን ናይ ሃገሩን ስለ ዝኾነ እዩ ኣብዚ ኮለል ዝብል ዘሎ እምበር፣ ህይወቱ ኣለዎ፣ ስስርሑ ኣለዎ፣ ነናብሩ ኣለዎ። መብዛሕትኦም እዞም ከምዚ ዝብሉ ደቆም፣ ኣሕዋቶም፣ ቤተሰቦም፣ ገሊኦም ሲ ዓባዮምን ኣባሓጎምን ከማን ዘምፅኡ እዮም። So next ንሪያ እዚኣ ዲስካሽን እዚኣ ዓረብ ይዛረብ። እዚኣ ሓንቲ ካብቲ ኣዝያ ኣገዳሲት ነጥቢ ናይ ዲስካሽን ኣብ መንጎ ህዝቢ ኤርትራ ዘላ፣ ብፍላይ ብከበሳ ዘሎ ሕብረተሰብ ነቲ ተኸታሊ እምነት ምስልምና ንዝኾነ ትግረ ድዩ ክኸውን፣ ሕዳረብ ድዩ ክኸውን፣ ኣራሻይዳ ድዩ ክኸውን፣ እንታይ ኣይናይ ቋንቋ እዩ ዝደሊ ዝብል ኣርእስቲ ብዙሕ ግዜ ትለዓል ነጥቢ እያ። እዚኣ ዲስካሽን እስከ ንስማዓያ። ኣነ እውን ኣብ መወዳእታ ፊድባክ ክበላ እየ። ተረዲኻኒ? ዓረብ ይዛረብ ኢልካ ትኣምን ዶ? እዚኦም ኩሎም ዓረብ ኢሎም ዝጠልቡ ዘለዉ፣ ንኣብነት እንድሕር ደኣ ርኢና ኣብ ኤርትራ፣ እስከ ክነግረካ፣ ጀበርቲ ንውሰድ። ልዕሊ ማንም መቸም ነዚ ዓረብ ዝደልይዎ ጀበርቲ ኢለ ዝኣምን። በቲ ዝሪኦ ኣብ ሶሻል ሜድያ፣ ኣብ ሶሻል ሜድያ ዝሪኦ ዝብለካ ኣለኹ። ኣነ እሱ እቲ ናተይ መዐቀኒ። ኣብ ሶሻል ሜድያ ብዛዕባ ዓረብ፣ ብዛዕባ ካልእ እዚ ጣሽሚ ዘብል እቲ ጀበርቲ ዝበሃል ሕብረተሰብ እዩ። ጀበርቲ ከዓ ንዓይ ትግርኛ እዩ ቋንቁ። ኦኬ፣ ትግርኛ እዩ። ናይ ድዩ ቋንቋ ትግርኛ እዩ። ነቲ ትግርኛ ገዲፉ ዓረብ ዘድልዮ ዘሎ ምኽንያት እንታይ ይመስለካ ንዓኻ? ኣነ እኮ ክመፀካ እየ፣ ኣብታ ናይ ዳሕራይ ክስቶ ዓረብ ይደሊ ኣሎ፣ ክስቶ ትግርኛ ኣብኣ ክመፀካ እየ። ግን ሕጂ ኣብታ ቀዳማይቲ ፓርት ናይታ ሕቶ ናትካ ንዓየ ዝገልፅ ዘለኹ። ኣብ ኤርትራ ስኒ ትግረን ትግርኛን ዝበዝሑ ይዛረቡ። ስለምንታይ ትግርኛ ዘይንገብራ ክትብለኒ ከለካ እዚኣ ጌጋ እያ። ሚዛን ኣይኮነን እዚ ሕጂ ዝበዝሐ ዘሎ ሕብረተሰብ ምዃኑ ይትፈልጥ እንዲኻ ትግርኛን ትግረን። ወይ ሓንሳእ ክገልፀልካ፣ ኣነ እኮ እቲ ሕቶ ናትካ ክልተ ርእሲ እዩ ዘለዎ፣ ተረዲኻኒ? እቲ ሓደ ሸነኽ ናቱ ትብለኒ ኣለኻ፣ ኣብ ኤርትራ ኩሉ ዝበዝሐ ህዝቢ ሎማዓንቲ ትግርኛ ይዛረብ። ሽዑ ትብለኒ ከዓ ዓረብ ስለምንታይ እዩ ትብሉ ኣለኹም? እዚአን ክልተ እንታሽሙ እየን፣ ተረዲኻኒ? ቀዳማይ ነገር ይብለካ ኣለኹ፣ ኣነ ኣብ ኤርትራ ዘሎ ኩነታት ሎማዓንቲ ሚዛን ኣይኮነን። ኣብ ኤርትራ ዘሎ ሚዛን ኣይኮነን ክትወስዶ ክትብለኒ፣ ዝበዝሐ ህዝቢ ኤርትራ ትግርኛ ይዛረብ። ፎር ሹር ትግርኛ ክዛረብ፣ እንታይ እሞ ክዛረብ ደሊኻ እዩ? ትግርኛ ክዛረብ እዩ ዝበዝሐ ኣብቲ ህዝቢ ዘሎ። እዚ ከዓ ሚዛን ኣይኮነን። ሚዛን መዓስ እዩ ትፈልጥ? እዚ ናይ ኤርትራ፣ ናይ ህዝቢ ናይ ኤርትራ፣ እዚ ስርዓት ኣብ ኤርትራ ዘሎ ዲሞክራሲያዊ ስርዓት ተዝኸውን ነይሩ፣ ተረዲኻኒ? ነቲ ህዝቢ፣ ህዝቢ ዝደለዮ፣ ህዝቢ ባዕሉ ዝመረፆ ዝገብር ስርዓት ነዝኸውን ነይሩ፣ ሽዑ እቲ ሰብ ዝበዝሐ ትግርኛ እንተዝመርፅ ነይሩ፣ ትግርኛ ይዛረብ ዝበዝሐ እንተዝኸውን ነይሩ፣ ሽዑ ንስኻ ትብለኒ ከምዚ ኣሎ ድዩ? ስለምንታይ ከምዚ ደልዩ ኣለኹም ትብለኒ ሽዑ። ግን ቀዳማይ ኣብዚኣ ክንሰማማዕ ኣለና። እዚ ስርዓት ሎማዓንቲ ዘሎ ሚዛን ኣይኮነን ንዝኾነ ብኤርትራ ክትወስደሉ ሚዛን። ብዛዕባኡ ድላይካ በሎ በክሪ። ኣነ ዛርበካ ዘለኹ ብዛዕባ ኣብ ደገ ዘለና፣ ኣብ ደገ ዘለና፣ ብዛዕባ ኣብ ደገ ዘለና እሞ ንዛረብ በክሪ ሓወይ። ኣብ ደገ ዘለና ሰባት ስለምንታይ እቲ ዓረብ ኣድልዩ ንዓረብ እወ። ክመፀካ ኣብ ደገ። ኣነ ቀዳማይ ነገር ክንሰማማዓላ ዝደሊ ዘለኹ እንታይ ይመስለካ? ኣብ ኤርትራ ዘሎ ሎማዓንቲ ዝካየድ ዘሎ ሚዛን ከይትወስዶ፣ ከም ሚዛን ከይትወስዶ። ብፍላይ ኣብ ኤርትራ ዘሎ ኣይትበለና ዓረብ ዝበዝሐ ቤት ትምህርትታት ናይ ኤርትራ ሰብ ኣብ ኤርትራ ትምህርቲ ክመሃር እንከሎ ትግርኛ እዩ ዝመርፅ። ስለዚ ባዕሉ ትሪኦ እንዲኻ፣ ባዕሉ መሪፁ ክትብለና ኣይትኽእልን ኢኻ። ስለምንታይ? ተገዲዱ እዩ ዝመርፅ ዘሎ ዝበዝሕ ሰብ። ትግርኛ ክመሃር እንከሎ ኣነ ንባዕለይ ገዛና ትግርኛ ከእትውኒ እንከለዉ እቲ ቤት ትምህርቲ ናይ ትግርኛ ተሪር ስለ ዝኾነ፣ መማህራን ኣብኡ ዝበለፁ ስለ ዝኾነ ኣብኡ ኣትየ። ተረዲኻኒ? ትግርኛ ዳሕራይ ኣብታ ሃገር ንኣስመራ ክኸይድ እንከለኹ፣ ክደሊ እንከለኹ ተርጓማይ ከክንዲ ይደሊ ትግርኛ እንድሕር ተማሂረ ኣስመራ ኣብኡ ሰርቫይቭ ክገብር ይኽእል እቲ ዘድልየ። ስለዚ እዚ ግደፎ፣ ሚዛን ኣይትወስዶ። ኣብታ ካልኣይቲ ሕቶኻ ንምፃእ። ዓረብ ይደሊ ኣሎ ዝበዝሐ ዓረብ እዩ። ቀዳማይ ነገር እዚ እኮ ዲስካሽን ከማን ክለዓለሉ ዘይግባእ ነገር እዩ። ዓረብ፣ ሓደ ዓረብ ክዛረብ እዩ ኢሉካ፣ ዓረብ ይዛረብ፣ ድሌቱ እዩ፣ ባዕሉ መሪፁ ዓረብ ክዛረብ ደልዩ፣ ዌልካም፣ ተዛረብ ዓረብ። ንስኻ ሰልጠነ ትግርኛ ክንዛረብ ክትብል እንከለኻ ትግርኛ ኣይትዛረብ። ትግርኛ ዓረብ ጥራይ ቋንቋ ኣደይ እንድዩ፣ ብቋንቋ ኣደይ ይኹን። ላ ላ ላ ቋንቋ ኣዴኻ እዩ። በኪ ኣብዚ ጥበቂ ንስኻ ወዲ ትግረ ኢኻ፣ ንስኻ ወዲ ትግረ ኢኻ። ትግረ ገዲፍካ ተረዲኻላ ዓረብ መምረፂኻ ምኽንያት ክትበለካ እምበር፣ ንኣብነት ሓደ መፂኡ ኢሉ ኣፍጋኒስታን ክዛረብ እየ፣ ኣነ ቻይና ክዛረብ እየ፣ ኣነ ከምዚ ክዛረብ እየ ንዘበለኒ ስኢለ ከፍቅድ ኣይኮንኩን። You have to have a reason. ክዝ ክህልወካ ኣለዎ። ኦኬ፣ መን ኢኻ ንስኻ ተፍቅድ ዘይተፍቅድ? ሕጂ ሪኢኻ እቲ ዲክታተራዊ ላ ላ ላ፣ ስማዕ እሞ እንታይ ብለካ ኣሎ መስለካ? ኣብ ገዛኻ ከፍቅደልካ ከየፍቅደልካ ግን ኣብ ሃገራዊ ቋንቋ ግን ንክልቴና ዝምልከት እዩ። ክትሰምዕ እሞ ፈትን መጀመርያ። ኣነ እንታይ ብለካ ኣሎ መስለካ? ኣብ ናሽናል ላንጉጅ እንድሕር መፂና፣ ኣብ ሃገራዊ ጉዳይ እንድሕር መፂና፣ መን ኢኻ ኣይኮነን፣ ተረዳእና? ናይ ክልቴና ምርጫ ይክኸውን፣ ናትካ ጥራይ ኣይኮነን። ከፍቅደልካ እሞ ስለ ዝበልካ ኢኻ እኮ ናይ ክልቴና ምርጫ። ከፍቅደልካ ኣይኮነን። ዘይንስኻ ኢኻ ትመስል ዘለኻ እኮ። እስኻ ወዲ ትግረ ኢኻ። ትግረ ኮንካ ዲኻ ትሓተኒ ዘለኻ? ትግረ ኢኻ ትሓተኒ ከለኻ ኤርትራዊ ቋንቋ ኢለ ዝኣምነሉ ትግረ፣ ተረዳእና? ኣብኡ ሕቶን ክህልወኒ ይክእል እዩ። ወይ ሓደ ወዲ ሳሆ ድዩ ወይ ሓደ ወዲ ብሌን ድዩ ኩናማ ድዩ ዋትኤቨር፣ እሱ ናይ ኤርትራዊ ኢለ ስለ ዝኣምን ማለት እዩ። እቲ ዓረብሲ እንታይ እቲ ምክንያት ክፈልጦ ስለ ዘለኹ እኳ እቲ ዓረብ ኣብዚኣ ንእሽተይ ብሬክ ክንቦም፣ እቲ ዲስካሽን ንውሕ ዝበለ ስለ ዝኾነት። መጀመርያ እዚ ኮንቨርሴሽን እዚ ከምዚ ዓይነት ዲስካሽንስ ምህላው ኣገዳሲ እዩ። ስለምንታይ? ሰብ ነዚ ነገራት እዚ ኣብ ሓንጎሉ ቀቢርዎ እንድሕር ከይዱ፣ ፅባሕ ንግሆ ዓድና ከምዚ ዝብልዎ ዘለውን ከምቲ ንምነዮን ዲሞክራሲያዊ ሲስተም እንድሕር ኣተኣታቲና፣ ሰባት ድማ ብምርጭኦም ክኸዱ ተጀሚሮም ሕንፍሽፍሽ ክፈጥር ስለ ዝኽእል፣ ሓደ ካብቲ ኣብ ደገ ዝግበር ዘሎ ዓቢ ሕንፍሽፍሽ ኣብ ሕብረተሰብና፣ እቲ ፅቡቕ ወገኑ እንታይ እየ ዝብል ኣነ፣ እዚ ነገራት እዚ ካብ ዓድና ርሒቕና ነውፅኦ ስለ ዘለና፣ ኣብ ካልእ ሓደገኛ ኩነታት ከይማዕበለ ከሎ እቲ ህዝቢ ሰሚዕዎን ናበይ ክኸይድ ከም ዝኽእልን ሳዕቤን ርእይዎ ኣሎ። እዚ ሕጂ እዚ ንሪኦ ዘለና ኮንቨርሴሽን ኣብ 2020 ዝተገበረ እዩ፣ ቅድሚ 3 ዓመት ዝተገበረ እዩ። ስለዚ ካብዚኣ ዘረባ እዚኣ ክሳብ ሕጂ ኣበይ በፂሕና ኣለና ንሪኦ ኣለና። እዚ ዘረባ እዚ ስለ ዝተዘርባ ግን ኣገዳስነት ኣለዎ። ክምለስ ኣብቲ ነጥቢ፣ መጀመርያ ዲሞክራሲያዊ ሲስተም እንድሕር ኮይኑ ናብ ደገ ተቃውሞ ኩሉ ግዜ ክትብል ከለካ ዲሞክራሲያዊ ሲስተም ክነተኣታቱ እዩ ዝበሃል ዘሎ። ብካልእ ኣዘራርባ ዲሞክራሲያዊ መንገዲ ክትብል ተኮይንካ እቲ ህዝቢ ንኣብነት ፌደራል ሲስተም እንድሕር ኮይኑ እቲ ኣውራጃ ወይ እቲ ዞባ እቲ ህዝቢ ብዝደለዮ መንገዲ ክኸይድ፣ በናይ መንገዲ እዩ ዝመሃር። ሕጂ ኣብነት ንክኾነኩም ኣብ ስዊትዘርላንድ ኣለኹ ኣነ። ኣብ ስዊትዘርላንድ እተን ስቴትስ ወይ ከዓ እተን ካንቶንስ ዝበሃላ እቲ ትምህርቲ ኣብ ዞባን ዘሎ ብዝደለዮ እየን ዝገብሮ። እቲ ስቴት እዩ ዝውስን፣ ፌደራል መንግስቲ ኣይኮነን ዝውስን። እቲ ሴንትራል መንግስቲ ወይ ከዓ እቲ ዓቢ መንግስቲ ዘይኮነ እቲ ስቴት ገቨርንመንት እዩ። ህዝቡ እንታይ ክመሃር ኣሎ፣ መዓስ ዕረፍቲ ክወስድ ኣሎ፣ እንታይ ቋንቋ ክጥቀም ኣሎ፣ እንታይ እንግሊሽ ኣብ ክንደይ ክፍሊ ክጅምር ኣሎ ዝውስን። ስለዚ ብናይ በትሪ ኣዘራርባ ቅቡል ኣዘራርባ እዩ። እንድሕር ዲሞክራሲ እንድሕር ኮይንካ ንስኻ ንዓይ እንታይ ቋንቋ ይደሊ፣ በየናይ ቋንቋ ይጥቀም፣ ነየናይ ቋንቋ ይደሊ ርእይቶ ዳኢኻ ክትህብ ትኽእል እምበር ዲክቴት ክትገብረኒ ወይ ክትእዝዘኒ ኣይትኽእልን ኢኻ ትብል ፅብቕቲ ርእይቶ እያ። ካልኣይ ቋንቋ ዓረብ ስለምንታይ ኣገዳስነት ዘለዎ? ኣነ ዓረብ ኣይክእልን። ቋንቋ ዓረብ ኣገዳስነት ዘለዎ ግን ስለምንታይ እዩ? ዞባና ዓረብ ኣገዳስነት ኣብ ዘለዎ ቦታ ስለ ዘለና እዩ። እዚ ክበሃል ከሎ ግን ትግርኛ ክጠፍእ ኣለዎ ዝበለ ሰብ የለን። ኣነ ከም ናተይ ርእይቶ እቲ ግእዛዊ ፊደል፣ እቲ ናይ ትግርኛ፣ እቲ ጥንታዊ ታሪክ ብዝበለፀ ተሰኒዱ ክምዕብል ክኽእል ኣለዎ። ኣብቲ ናይ ቁጠባ ናይ ኤርትራ ድማ ዓቢ ተራ ክፃወት ከም ዘለዎ እውን ይርዳእኒ። ስለምንታይ ኣብ ናይ እንግሊዝ ድዩ ኣብ ናይ ዓረብ ክንከይድ ከለና ናይ ወፃእተኛታት ቋንቋ እዩ እዚ። የግዳስ እቲ ህዝቢ ንዓረብ ክመርፅ ዝኽእል ህዝቢ እንተሎ ዲሞክራሲ ናተታቱ ትደሊ ተኮይንካ ክትዕምፆ ወይ ከዓ ነቲ ድሌታቱ ክትኣልዮ ኣይትኽእልን ኢኻ። ስለዚ እዚኣ ፈቲኻ ከይፈተኻ ርእይቶ ናይ ህዝብን መሰል ድሌት ናይ ህዝብን ከተኽብር ኣለካ። ዲሞክራሲ ትበሃል ከምኡ እያ። እዚ ክበሃል ከሎ ግን ሰብ ዓረብ ይዛረብ ኣሎ ማለት ትግርኛ ጥፋዮ ወይ ካልእ ቋንቋ ጥፋዮ ኣይኮነን። ንኣብነት ኣነ ትግረ ክጠፍእ ኣይደልዮን እየ። ከመይ ዝበለ ቋንቋ እዩ? ዓፋር ክጠፍእ ኣይደልዮን እየ፣ ወይ ናራ ወይ ኩናማ ወይ ሕዳረብ ክጠፍእ ኣይደልዮን እየ። ናይ ኤርትራ ሃብቲ እዚ ብሌን ክጠፍእ ኣይደልዮን እየ። ስለዚ እቲ ዓረብ ግን ኣብ ልዕሊኡ እንተሃለወ ከምዚ ኣብ ስዊትዘርላንድ ብዙሕ ቋንቋታት ዝጥቀሙ ኣብ ኤርትራ እውን ከምኡ እንተኾነ ኣይጸልእን እየ። ክምለስ ኢና ኣብቲ ዲስካሽንስ ብርቱዕ ዝኾነ ቋንቋ እውን ስለ ዘለዎ ፕሊዝ ላይክ ን ሰፖርት ግበሩ ነዚ። ዘድልየሉ ዘሎ ምኽንያት እንታይ እዩ? እቲ ቋንቋ ኤርትራዊ ቋንቋ ተገዲፉ፣ ንኣብነት መጽሓፍ ትግረ ኣብ ጀብሃ ከም ዝተቓጸለ ትፈልጥ ኣነ። ያ ናይ ወዲ ሓጂ ሸር ጌርካዮ ነርካ ርእካዮ እቲ ቪድዮ ክንመጽእ ኢና ግን ኦኬ፣ ወዲ ኦኬ፣ ሕጂ እንታይ መስለካ ኮንቪንስ ክትገብረኒ ደልየካ ኣለኹ። እቲ ምኽንያት ሲ ከተረድኣኒ ኣለካ። ኣብኡ ከለካ ጥራይ ብሽፉን ሲ መን ኢኻ ከተፍቅድ ከተፍቅድ እንድሕር ደልዩ ኣፍቅደሉ ጥራይ ዘይኮነ ብጥርኡ ጀስት በቃ ከተእምነኒ ክትክእል ኣለካ። እቲ ዝድልየሉ ዘሎ ምኽንያት እንታይ እዩ? ኣእምነኒ። ኦኬ፣ ጽቡቅ። ቀዳማይ ነገር ክነግረካ ዘብጠነ ባህርያት ናይ ዲክታቶር እዩ ዘለካ ንስኻ ሕጂ በዚ ዝበልካዮ ዘረባ። ብኸመይ? ብኸመይ ክነግረካ ሕጂ ልክዕ ዝበዝሕ ንስኻ ጥራይ ኣይኮንካን ብዙሓት ብዙሓት ካብቲ ባይዘወይ ዝኾነ ህዝቢ ካብቲ ባህርያት ናይቲ ስርዓት ወይ እቲ መንግስቲ ዝመርሖ ዘሎ ካብኡ ይወስድ እዩ። ተረዲሃኒ? ንሕና ንስኻ ሕጂ ዝበልካ ኣነ የፍቅደልካ ኣየፍቅደልካን እየ ክትብለኒ እንከለኻ who are you? መን ኢኻ ተፍቅደለይ? ነየናይ ኣየፍቅደልካን ኢለካ መጀመርያ? ፅናሕ፣ ወዳኒ ፅናሕ። ንስኻ እታ ሽግር ዘላ ሕጂ ኣበይ ፈሊጥካ? ኣብታ ንስኻ ስኒ ገባርን ሓዳግን ጌርካያ ነፍስኻ። ንክስቶ እዚኣ ተዛረብ እዚኣ ኣይትዛረብ ክትብሎም ከለኻ እዚ ዲክታቶራዊ ባህርያት 100% እዩ። ስለምንታይ ንሕና ንኢሳያስ ኣወዳእኒ ፅናሕ ኣወዳእኒ። እንዳተጋገኻ እኮ ከወዳእኒ ትብለኒ ዘለኻ። ኣወዳእኒ ኣወዳእኒ ድሓረ። ኣረዳእኒ ኢላ ኢለካ እምበር ኣይትዛረብ ኣይትዛረብ ኣረዳእኒ ምክንያት ኢለካ ኣብ ምክንያት ኪድ እዋ። ክመፀካ እየ። ንስኻ ሕጂ ንሕና ንኢሳያስ ስለምንታይ ንፀልኦ ኣለና? ኢሳያስ ይብለና ኣሎ፣ ኣነ ዝብለኩም ዘለኹ ግበሮ። ንስኻ ሕጂ እዚኣ ሓንቲ ካብቲ ባህርያት ዲክታቶራዊ ባህርያት ዘላትካ፣ ዋላ 1000 ግዜ ኣነ ደላይ ፍትሒ እየ በል፣ ግን ንስኻ መፂኻ ክትብለኒ ከለኻ ኣነ ኣየፍቅደልካን እየ እዚ ክትዛረብ ክትብለኒ ከለኻ ኣነ ክብለካ እየ፣ ንስኻ ፍቓድ ናይካ ኣነ ይፅበይኒ፣ ፍቓድ ናትካ ኣነ ኣይፅበይኒ ክሳብ ንስኻ ተፍቅደለይ። እዚኣ ውሰዳ እዚኣ ውሰዳ ክትብለኒ ኣነ ይፅበይኒ። ቀዳማይ ነገር። ካልኣይ ነገር መግለፂ ከማን ክህበካ ኣይትፀበ ከባይ ተዲሃኒ። እዚ ሎጂክ ንዛረበልና ሕጂ ብሎጂክ ተዲሃኒ። ኣነ መግለፂ ስለዚ ንዓ እስከ ንዓ ንዓ ስለታይ እዚ ከዓ ዓረብ ትመርፅ ኣለኻ። ሕጂ እንታይ ይመስለካ? ቀዳማይ ነገር ንስኻ ንዓኻ ጃስቲፋይ ክገብር ኣየድልየንን እዩ። ንስኻ ትብለኒ ንዓ እስከ ንዓ ስለምንታይ ዓረብ ትዛረብ ኣለኻ? ኣነ ቅድሜኻ ወፂአ ከምዚ ኢደይ ገይረ ያ ዓረብ ስለዚ ከምዚ ከምዚ ኦኬ ክሓስበላ እየ ፅናሕ እሞ ይግባእካ ዓረብ ከምዚ ክትብለኒ ኣነ ይፅበይኒ ተረዲኻኒ። እዚ መሰል ናተይ እዩ። ኣነ ክዛረብ እዚኣ ላንጉጅ ክዛረብ ደልየ እንድሕሪ ኢለካ ንስኻ ነቲ ህዝቢ እንታይ ደልዩ ኣሎ ርኢኻ ሽዑ እቲ ህዝቢ ዝደልዮ ኣሎ ትገብረሉ እምበሪ ስለምንታይ እዚኣ ኣረዳእን ናይ ግድን ንዓይ ክተእምነኒ ክትብለኒ ከእምነካ ኣገዳሲ ይኮነን ተዲሃኒ። ንዓኻ ከእምነካ ንስኻ ናትካ ኣፕሩቭ ናትካ ክወስድ ናትካ ኦኬ ኢልካኒ ክትሕልፈኒ ኣነ ቪዛ ይጠልበካ ኣለኹን ተዲሃኒ። ኣነ እዚ መሰል ናተይ እዩ። ከምታ ንስኻ ትግርኛ ዝተዛረብካያ ሓደ ዓረብ ክዛረብ እንድሕሪ ኢልካ ኦኬ ተፈደል ኢኻ ትብሎ እምበሪ ነና ኣነ ስለምንታይ ንስኻ እዚኣ ኣብ ጎና ጎና ከላ ናይ ሽዑ ዝነበረ ዲስካሽንስ ክሳብ ሕጂ ግን ኣብቲ ህዝብና ዝኸይድ ዘሎ ኢና ንሰምዕ ዘለና። ናይ መንጎ ትግረን ትግርኛን ናይ ለሃጃ ፍልልይ እዩ ዘሎ እምበር ናይ ቋንቋ ፍልልይ እውን የለን። ትግራይትን ትግርኛን ናይ ለሃጃ ፍልልይ። ሕገዝ ማይ አዳም ወንዋይ እግል አርሀዮት ወማይ ከርስ ምድር እግል ረዘቆት እት ሕሽቤረ ምዴርየት ሐጋት ኸዛን ልሸቀ ክም ህላ ተሐበራ። ኣብ ገልዓሎ ናይ ምልዋጥ ተመክሮ ርክብ ዝገበሩ መምሃራን ንኡሳን ዞባታት ባጽዕን ገልዓሎን ምስ ቱሪዝማዊ ጸጋታት ዞባኦም ዘላሉ ዑደት ኣካይዶም። ኣይ ናይ ለሃጃ ፍልልይ ዘለዎ ዘረባ። ኣብ መንጎ እቲ ትግርኛን ናይ ትግርኛ ዝዛረብ ሕብረተሰብን ኣብ መንጎ እቲ ትግረ ዝዛረብ ሕብረተሰብን ክልቲኦም ናይ ለሃጃ ፍልልይ ኣሎ። እንታይ ናይ ላህጃ ክትረዳዳእ ቋንቋ ዶ እቲ ቋንቋ በበይኑ እዩ። እዚ ኣነ ንስኻ ንዛረቦ ዘለና ሰልጠነ፣ እዚ ኣነ ንስኻ ንዛረቦ ዘለና ሻዕብያ ዘምፃቶ ትግርኛ እዩ። ኣቦታትና ኣቦሓጎኻ ምስ ትግረ ኖርማል ክረዳዳእ ክእል። ከመይ ገይሩ ማለት ሙሉእ ሙሉእ ክሰምዖ ይኽእልና ጠቕላላ። ሶ እቲ ህውተታ ደረት ዝሓለፈ እዩ። ምክንያቱ ስቕ ኢልካ በቃ ነቲ ህዝቢ ንምልጋብ እዚ ናይ ትግራይ ትግርኚ ዝብል ሜንታሊቲ ካብ ዝነበሮም እንዲዮም ንኩሉ ህዝቢ ናብቲ ንሳቶም ዝሓስብዎ ዝነበሩ ንምእታው ዝግበር ዝነበረ ሃቀና እዩ። ኣብቲ ግዜ እቲ ድማ ክሳብ ሕጂ ስለምንታይ የምፅኦ ኣለኹ እዚ ክሳብ ሕጂ ብታሕቲ ታሕቲ ነቲ ደንበ ተቃውሞ ሽግር ኮይንዎ ዘሎ ማይንድሰት እንተሎ እዚ እዩ። ግን ኩሉ ሰብ ከምዚ ዓይነት ሓሳብ ጥራይ የብሉን። ካብዚ ፍልይ ዝብል ሓሳብ ምስ ኣሜሪካ ዝምልከት ከምኡ እውን ንኤርትራ ዘሎ ስርዓት ዝምልከት ከዓ እስከ ካብ ናስር ንስማዕ። ካብ ናስርን ካልድን ክንሰምዕ ኢና። እስከ እዚኣ ንስማዕ ሕጂ። ኢድ ብኢድ ገለ ምሻ ኣለካ ምፍራስ ገለ ማለት ኣይኮነን። ምቅዋም ማለት ነቲ ኣብዝሓ ህዝቢ፣ ነቲ ኣብዝሓ ህዝቢ መን ከሰቦ እዩ። ነዚ ንክትገብር ከዓ ኩሉ ግዜ ካብቲ እስኻ ትቃለሶ ዘለኻ ከም ፀላኢ ኣቐሚጥካዮ ዘለኻ ካብኡ ዝሓሸ ኣካይዳ ከም ዘለካ ከተርኢ ክትክእል ኣለካ ማለት እዩ። ሕጂ እዚ መሰረታዊ ዝኾነ ኣምር እዚ ስለ ዝጠፍአ ጥራሕ ሕጂ እቲ ኣብቲ እቲ ንሪኦ ዘለና ኣብቲ ምቅዋም ማለት እዩ። ማዕረ ማዕሪኡ እውን ተሪኢኻዮ ወላ ኣብቲ ምድጋፍ እውን ምድጋፍ ማለት ነቲ እስኻ ትድግፎ ዘለኻ እዚ ኩሉ ግዜ ፅቡቕ ስለ ዝገበረ ወይ ከዓ ፅቡቕ ከይገበረ እውን ኩሉ ግዜ እዚ ፃዕዳ ቸክ ዝብልዎ ምሽ ኣለካ ብላንክ ቸክ ሱቕ ኢልካ ምሃብ ዘይኮነ እዚ ነቲ ትድግፎ እስኻ ነቲ ነዛ ሃገር እዚኣ እዚ እምበር ካልእ ኣየዋፅኣን ኢልካ ትሓስቦ ኣብቲ ፅቡቕ ዝገብር ከሎ ኩሉ ዓይነት ደገፍ ትህቦ፣ ኣብቲ ይጋገ ኣሎ ዝበልካዮ ከዓ ብትብዓት ተጋጊኻ ኣለኻ ክትብሎ ምኽኣል እዩ። ብኻልእ ኣዛርባ ደጋፋይ ኮይንካ እውን ነቲ ዝቃወም ዘሎ ናብቲ እስኻ ትኣምነሉ ነቲ እሱ ክሪኦ ዘይከኣለ ከተርእዮ ምፍታን ማለት እዩ። ሕጂ ኣብዚ እዩ ዘሎ እቲ ዝንቡዕ ዝኾነ ኣካይዳ ናይ ምድጋፍን ናይ ምቅዋምን። ኣብ መጨረሻ እንታይ ይገብራ መስለካ? ነታ ሃገር ግዳይ ይገብራ ማለት እዩ። Can you imagine? Can you imagine ማዕበል? እስከ ኣብዚ ዲያስፖራ እሞ ንውሰድ። ካብዚ ዘሎ ኣብ ዲያስፖራ ዘሎ ህዝቢ ኤርትራ እዚ ክንደይ ካብ ሚእቲ እዩ ተቃዋማይ ኢልካ ትሓስብ? ተቃዋማይ እወ እንተኮይኑ ሲ 10 ካብ ሚእቲ ይኸውን ነው። 10 ካብ ሚእቲ ይኸውን። ካብ 10 ካብ ሚእቲ ዝሓልፍ እውን ኣይኮነን። ኣብ ውሽጢ እዚ 10 ካብ ሚእቲ እውን ባዕሉ ንካልእ ኣጀንዳ ማለት እዩ። ንኤርትራ ዘይኮነ፣ ንህዝቢ ኤርትራ ዘይኮነ፣ እዚ ኣብ ውሽጢ እቲ 10 ካብ ሚእቲ ሳንድዊች ኮይኑ ማለት እዩ። ንካልእ ኣጀንዳ ዝኸይድ ከዓ ብፍላይ ከዓ ሕጂ ድሕሪ እዚ ኩናት ናይ ትግራይ ስለ ዝረኣናዮ ኣፍና መሊእና ብውሕዱ 3 4 ፐርሰንት ክንህቦ ንኽእል ኢና፣ ክሳብ 5 ፐርሰንት እውን ክንህቦ። ሕጂ እቲ ኢፌክቲቭሊ ይቃወም ኣለኹ ኢሉ ድቃለስ ዘሎ 5 ካብ ሚእቲ ይከውን እንተኮይኑ 6 ካብ ሚእቲ በሎ ማለት እዩ። ሕጂ ወላ ናብቲ ሓደ ሳይድ ከዓ ምፃእ፣ ናብቲ ደጋፋይ ከዓ ምፃእ። እቲ ደጋፋይ ከ ከምቲ ተቃዋማይ ግዜኡ ሂቡ ዝድግፍ ዘሎ ነቲ መንግስቲ ጥራሕ ዘይኮነስ እንከላይ ነታ ኤርትራ ድህብ ዘሎስ ክንደይ እዩ? ክንደይ ዓቕሚ ናይቲ ኤርትራዊ ደጋፋይ እያ እዛ ሃገር እዚኣ ትጥቀም ዘላ እንተ ኢልካ ካብ 10 ካብ ሚእቲ እውን ዝሓልፍ ኣይኮነን። ንሱ ናይ ብሓቂ ተሪኢኻዮ እቲ ፋክት እዚ እዩ። ክገርመካ ትርኢ ኢቨንትስ ትርኢ ነው። ኣብ ካልእ ኣጋጣሚ እውን ገሊፀ ኣለኹ። ንኣብነት ሲ ናይ ፋንድሬዘር ገለ ኢሉ ይግበር። ንኣብነት ኣብ ዝሓለፈ ግዜ ኣብ ካሊፎርኒያ ኣብ ገለ ገለ ኣብ ክልተ ሰለስተ ኣርባዕተ ቦታታት ይርኢ ነይረ ነው። ናይ ፋንድሬዘር ገለ ይግበር እሞኒ ሕጂ ኣብ ኤርትራ ከምዚ ዓይነት ፀገማት ኣሎ፣ ናይ ካንሰር ክስታይ ኣሎ፣ ከምዚ ኣሎ፣ ማሽናት ይድለ ኣሎ፣ ፋንድሬዘር ግበር ገለ ይበሃል እሞኒ ሕጂ እቲ ድዋፃእ ገንዘብ ረእዮ እስኻ። ሕጂ እዚ ድዩ እቲ ዓቕሚ ናይ ኤርትራዊ? እዚኣ ጥራሕ ድዩ ክገብር ዝኽእል? ኤርትራውስ ነታ ማሽን ኣይኮነን ሲ ንብምልእታ እታ ማሽንን እቲ ብምሉእ እቲ ንዓኣ ዘድልያ ኤቭሪቲንግ ግደፍ ዶ ገዚኡ ክገብር እውን እኮ ይኽእል እዩ ብዓዱ እንተ ደኣ ንቡር ናብራ ክነብር ፈቲኑ ጀሚሩ ትብል ነው። ፈበጋ ክገርመካ ኣብዛ ዘለኽዎ ዓዲ ሓንቲ ናይ ኢትዮጵያውያን ንእሽተይ መስጊድ ክሰርሑ ደልዮም ኢትዮጵያውያን እዮም ኣብዛ ኦኬ፣ ናይ ናስር ሰሚዕና ኣለና። ሕጂ ሓንቲ ካብተን ኣገደሲት ነጥቢ ኣብ ጉዳይ ናይ ተቃውሞ ኣገዳስነት ዘለዋ ነጥቢ እንተላ ምስ ናይ ወፃኢ ሓይልታት ምስራሕ። ስለዚ ኻልድ ኣበራ ኣብ ሓደ ኣጋጣሚ ብኤሪሳት ተሓተተሉ ምስ ወፃእተኛታት ምስራሕ፣ ምስ ኣሜሪካን ምስ ኤውሮጳን ምስራሕ ሲ ስለምንታይ ኣገዳስነት ኣለዎ፣ ብኸመይ ክኽፀልወና ይኽእል ንዝብል ሕቶ ክምልስ ከሎ እስከ ንስማዓዮ። ኣድላይነት ኣለዎ ድዩ? ስለምንታይ ኣድላይነት ኣለዎ? ብኸመይ መንገዲ ንዝብል ኣገዳሲት ፈላላይት ነጥቢ ስለ ዝኾነት ንስማዓያ እስከ እዚኣ። ኮንካኻ ክትውስኽ ትኽእል ኢኻ። መብዛሕትኡ ግዜ ካልድ ኣብቲ ናትካ ክሰምዕ ከለኹ ለውጢ ብደገ ብፍላይ መብዛሕትኡ ግዜስ ብኣሜሪካ ጀሚራ ገለ መድየብሲ ብኣሜሪካ ጀሚሩ እዩ ብኣሜሪካ ዝውዳእ። ሕጂ ምዚ ኩሉ ክረአ ከሎ ትኽክል ኣሜሪካ ሕጂ ብዚ እዋን እንድሕር ርኢናዮስ ኣብ ኣፍጋኒስታን ወፂኣ እያ ዘላ። ኣብ ካልእ ኣብዚ ናይ ኢራን እውን በቐዳ ሕጂ ኣብዚ ክልተ መዓልቲ ባይደን ከይዱ ኣብ ሳውዲ እውን ብዙሕ ካብተን ክገብረን ዝሓሰበ ነገራት ከይገበሮ እዩ መፂኡ። ብኣንፃሩ ፑቲን ግን ምስ ኢራን ርክብ ይገብር ኣሎ፣ ምስ ሳውዲ ርክብ ይገብር ኣሎ፣ ምስ ቱርኪ ከይተረፈ ርክብ ይገብር ኣሎ። ኣብ መብዛሕትኡ ግዜ ሲ ኣሜሪካስ ፅልዋኣ ብዙሕ ኣይከውንን ዘሎ ብሓፈሻ ብደገ ክንሪኦ ከለና ማለት እዩ። ካልእ ከምዚ ኣቦ ሓሽም ዝጠቕሶ ዘሎ ከዓኒ ቀፃሊ ምስ ወያኔ ምስ ወያኔ ይበሃል እዩ ማለት እዩ። ሕጂ ምስ ወያኔ ካብ ደምሓ ጀሚርና ፅቡቅ ጌርኩም ልዕለይ ንስኹም ነቲ ታሪክ ደንበ ተቃውሞ ብግብሪ እውን ስለ ትፈልጥዎ ማለት እዩ። ካብ ደምሓ ጀሚርና ሲ 20 ገለን ዓመታት ዳርጋ 30 ዓመት ዋላ ብቅድሚኡ ክንብሎ ንኽእል ቅድሚ ደምሓ እውን ጀብሃ ከሎ ሳግም ከሎ ገለ ማለት ሕጂ እዚ ኩሉ ተገይሩ ዝኾነ ለውጢ ኣይተረኣየን ብደገ ተባሂሉ ማለት እዩ። ብትኽክል ከ ንሕና ከ ከም ደንበ ተቃውሞ ዓቕምና ከ ገምጊምናዮ ዲና? ብነብስና ክንሰርሕ ኢና ኢልና ከም ኤርትራውያን ሲ ብነብስና ቅድም እሞ ናትና ንግበር፣ እቲ ኣብ ደገ ዘሎ ኣብ ሓደ ሓሳብ ንጠርንፎ፣ ኣብ ምስቲ ኣብ ውሽጢ ዘሎ እሞ ከዓ ኣብ ውሽጢ ዘሎ ኣብ ኣሜሪካ እንድሕር ተባሂልካ ኣብ ግዜ ቃልሲ ኣንፃር ነቲ ናፅነት እዩ ነይሩ። ግን ዳሕራይ ካብቶም ንኤርትራ ኣብ ሪፈረንደም ግዜ ካብቶም ቀዳሞት ድምፂ ዝሃቡ እያ ኮይና ተቐይራ ማለት እዩ። ግን ምስዚ ኩሉ እቶም ኣብ ስልጣን ዘለዉ ተጋደልቲ 70 ገለን 74 ፐርሰንት ዝኾኑ ተጋደልቲ ሲ በዚ ተሓሳስባ ዝኣበዮም። ዳሕራይ ከዓኒ ብናይ ወያኔ ከዓ ዝተገብረ ኩነታት ዝተቋሰልናሉ ዝደመናሉ እውን ኣሎ። እዚ ተሓሳስባ ዝሓዙ ሕብረተሰብ እዩ ኣብ ውሽጢ ኣብ ስልጣን ዘለዉ ማለት እዩ። ስለዚ ምስዚ ኩሉ ከይድና ምስቲ ዓቕምና ገሚትና ብናትና እንተንሰርሕ ዶ ኣይመሓሸን? ብኸመይ ኢኻ ኣብዚ ኣተሓሳስባ እዚ በፂሕካ? ወል እንታይ እዩ፣ ፅቡቅ እዩ እቲ ሕቶ። እንታይ እዩ ዝነብረሉ ዘለና ዓለም እንታይ የርእየካ? እንድሕር ዳ ኣብ ዝኾነ ይኹን ሃገር ዘለዉ ይትረፍ መንግስቲ ምግልባጥ ሚኒስተራት እውን ከተልዕል እንተኾንካ ብድሕሪ እቲ ሚኒስተር ኣየነይቲ ሃገር ወይ ኣየነይቲ ናይ ስለላ ትካል ኣላ ብድሕሪት። እዚ ሰብ እዚ ነየነይቲ ሃገር ናይ ስለላ ትካል ሓበሬታ የብፅሕ፣ ኣየነይቲ ሃገር ብድሕሪኡ ትህሉ ኢልካ ክትሓስብ ግድን እዩ። ምክንያቱ እቲ ዓለምና ብከምኡ ዝሰርሓሉ ዘሎ ኩነታት እንዳተኸደ እስኻ ምፅእ ኢልካ መንግስቲ ክቕይር ኢልካ ዓብዪ ዕማም መፂኻ እንታይ ኢኻ ክትከውን? ናትካ ፖሊሲ እንታይ እዩ? ነቲ ዞባ እንታይ ዓይነት ዕድላት ኢኻ ክትከልኦ ወይ ከተምፃሉ ዘይፈለጡ ክሕግዙኻ ዝኽእሉ የሎም። በይንኻ ለውጢ ከተምፅእ ዝከኣል ተዝኸውን፣ ወል እዚ ዝሓለፈ እዋናት ርኡይ ምኾነ ነይሩ። እንታይ እዩ እሱ? ውሽጣዊ ፍልልያትካ እንዳፃበብካ ትኸይድ፣ እንዳደልደልካ ትመፅእ እንተለኻ ናይ ደገ ምትእትታው ትቕንሶ ኢኻ። ናይ ደገ ምትእትታው እቲ ፅልኡ እውን ይውሕድ እዩ። ኣድሚታንስ የድሊ ኣሎም ናይ ኤርትራ ቃልሲ። ምእማን፣ ክትእመን ኣለካ። ዘለናዮ ኣተሃልዋ ነዚ ስርዓት እዚ ክቐይር ኣይኮነን፣ ሕጂ ኣይከኣልን። ዓለማዊ ሕጊ መንግስቲ ክትቅይር እንተኾንካ በይንኻ ስለ ዝነፋዕካ ጥራሕ ኣይከውን። ሓደ ብዲሞክራሲያዊ መንገዲ ዝተመርፀ ሙርሲ ልጊሶም ዶ ኣይኮኑን ሲሲ ኮፍ ኣቢሎሞ ዘሎ? ምስ ኩሉ ውሽጢ ጌጋታቱን ካልእ ጋሕመጥመጣቱን ዓለም ከመይ ይሰርሕ እንዳረኣኻ እዩ ከለኻ። ሕጂ ምናልባት እቲ ኣብ ወያነ ደረጃ ገለ ክወርድ ከሎ እዩ ሰብ ሆ ድብል እምበር፣ ኣነ እንታይ እየ ድብል ዘለኹ? ናይ ኤርትራ ናፅነት ብዘይ ሓገዝ ሱዳን ምመፅእ። እዚ ኩሉ ባዕልና ኢና ብፅፍርና ኢና መንዳ ሓጊዝና እዩ ዝበሃል ስቕ ኢልካ ጃህራ እዩ። ነቲ መስዋእቲ ዋጋ ክኸፍል ክኣምን ኣለዎ፣ ክቃለስ ክኣቱ። ምስ ኣተወ ግን ድላዩ እንዳገበረ ይመፅእ እንተቃላሲ። እዚ ኩሉ ጌጋታት ዝካየድ ዝነበረ ቃልሲ ርእዩ ኣነ ይደሊነ ቃልሲ ክጎድፈ እየ ኢሉ ዝተዝፍቀደሉ እዚ ዘሎ ዲክታተር ሒዙ ዝመፅእ ቃልሲ ሒዝና ይመፃና። ስለዚ ናተይ እምነት እንታይ እዩ? በይንኻ ውሽጢ ዘሎ ሃገር እንዳ ተዛረቦ ንሶም እንዲና ንዛረቦም ንውዕል፣ እቶም ንፈልጦም ምሳና ዝነበሩ እንዲዮም ተዛረቦ። እንታይ እሞ ተስፋ እንዲ የለ ብደገ ብለካ። ለውጥስ ካብ ደገ እዩ እምበር ኣብዚስ ኣብ ነፍሲ ወከፍ ገዛ ደረፍትን ገለ እንዳበሉ ስለያ ቀይሮሞ እዮም ኩሉ ሰብ ይብለካ እቲ ውሽጢ ዘሎ። ደገ ዘሎ ከዓ ካብ ውሽጢ ይብል። ካብ ፎርቶ ሳዋ ካብ ናይ በዓል ወዲ ዓሊ ኣብነት የለን ንናይ ደገ፣ ንናይ ውሽጢ። ንከም ናይ በዓል G15 ንላዕሊ ንለውጢ ዝሓትት ናይ ውሽጢ ኣብነት የለን። እዚ ግን ምስ ደገ ይተወሃሃደን። So ብሓፈሻ ኩሉ እቲ ሓሳብ ክንሪኦ ከለና ናይ ደገ ምትትታው ክኣቱ ይኽእል ወይ ሓገዝ ከድሊ ይኽእል እዩ። እታ ቀንዲ እታ ነጥቢ ዝበላ ግን እታ ኣድሚተንስ ወይ ከዓ እቲ ዘሎ እቲ ሕጂ ዘሎ ደረጃ ናይ ተቃውሞ ኣዝዩ ታሕቲ ከም ዘሎ ሓቢሩ ክሰርሕ ኣብ ሓደ ባይታ ኣብ ሓደ ፅላል ክመፅእ ዘይክእል ምዃኑ እሳ እያ እታ ፖይንት። ንዓ ክትሕዊ ዘይከኣልካ ኣብ ውሽጥኻ ሓቢርካ ኣብ ደገ ክሰርሕ ዘይከኣልካስ ናይ ወፃኢ ሓይሊ መፅዩስ እንታይ ክሕግዘካ? ልክዕ በቲ ንሱ ዝደልዮ ዘዊሩ ኣብ ዕላሙ ከውዕለካ ተዘይኮይኑ ንስኻ ክትዝውሮ ኣይትኽእልን ኢኻ። ስለምንታይ? ንስኻ ሓደ ክዳን ሓደ ዕላማ ኣብ ሓደ ዳስ ኮፍ ክትብል ስለ ዘይከኣልካ። ነዚ ክትገብር ክሳብ ዘይከኣልካ እቲ ፋንዳሜንታል ወይ ካብ መሰረታዊ ነጥቢ ኣብኡ ክሰርሕ ክሳብ ዘይከኣልካ ካልእ ካብ ወፃኢ ዓቢ ነገር ንክትገብር ዘሎ ተኽእሎ ኣዝዩ ፀቢብን ዘይከኣልን ወይ ከዓ ኣሸጋርን እዩ ክኸውን ዝኽእል። ብምቕፃል ምስቲ ዘሎ ናይ ሕንፍሽፍሽ ኩነታት ክንሪኦ ከለና ኩሉ ሰብ ኣይኮነን እቲ ዝካየድ ዘሎ ዕግርግርን ምጉራዕን ዝቕበሎ ዘሎ። ንኣብነት እዚ ኣብ ተኸተልቲ ምስልምና ክግበር ዝፀንሐን ዘሎን ዘለፋ ብተደጋጋሚ ንብዙሓት ሰባት ካብቲ ደንበ ተቃውሞ ከም ዘህደመ ምርዳእ የድሊ። ብዛዕባ እቲ ትንክፍ ንእሽተይ እቲ ታሪክ ናቶም እውን ብፅቡቅ ከም ዘይግለፅ እሞ እቲ ቅሬታ እንታይ ከም ዝመስል ነዚኣ ንስማዕ። ትፈልጥ ታሪክ ናይ ሮብሮብያ ትበሃል ቦታ እስኪ ዓዲ ኣብኡ ዝወደቀ ኣብኡ ዝረገፈ ህዝቢ ሳዋ ትፈልጥ? ንስኻ ብለካ ኣለኹ ካብ ከበሳ ዘይትሓልፍ ካብኡ ተዘርጊሓ ናይዚ ክልል ትግራይ ትኣቱ ሓንቲ መስቀላዊት ከበሳዊት ሓደ ቋንቋ ተዛራቢት ሓደ ሃይማኖት ሃገር ኢኻ ትፈልጥ። ኣብ ሓንጎልካ ከምኣ ስለ ዘላ ከምኣ ኢኻ ትሪኣ ንኤርትራ። That's why ንሕና ንብለኩም ኩሉ ግዜ ኤርትራውያን ኮንኩም ሓደ ንጹህ ኤርትራዊ ብኤርትራውነቱ ዝኮርዕ ክርስትያን ይኹን ካልእ ሕብረተሰብ ኣብ ልዕሊኡ ኣኽብሮት ኣለና። ተበልናኹም ከምዚ ምሻ ኣለካ ከምዚ ፈሪሕና ወይ ተለማሊምና ኣብ ውሽጥና ደሎሲ ፍቅሪ ብኣፍና እንዳገለጽናዮስ ከምዚ ውሽጥና ትፈልጥ ልዕልናስ ጽልኢ ከም ዘለና ጌርካ ተቕርቦ። ሕጂ በል ሓዝ ታሪክ ብታሪኹ ኤርትራ ከም ሃገር ካብ ትፍለጠላ መዓልቲ እዚ ግደፎ። እዚ ቀደም ኣቦ ሓጎታትካ ገለ መለ ክሰርቁ ዝመፅዎ ዝነበሩ እሱ ኣይምልከተንን። I don't give a shit። ታሪክ ኣይኮነን ንሱ ዘመነ ሸፋቱ እዩ ነይሩ። እስኻ ኣቦሓጎታተይ ሸፋቱ ነይሮም እዮም ትብለኒ ኣለኻ እሞ፣ ሸፋቱ እንድሕር ነይሮም ባዕልኻ እንድሕር ትኣምን ኮይንካ፣ ኣነ ንኣቦሓጎታትካስ ከም ሃገራውያን ክቆጽሮም ኣይክእልን እየ። ሓደ ሽፍታ ሽፍታ እዩ ንዓይ ብዘየገድስ። ምኽንያቱ ንሃገር ንህዝቢ ተቓለሰን። ከብቲ ጥሪት ገለመለ ክሰርቕ ክሽፍት ገለ ኢሉ ይመጽእ ነይሩ። እሱ እዩ እቲ ናይ ዘመነ መሳፍንቲ ናይ ሃፀይ ዮሃንስ ገለመለ ታሪኽ ናትካ። እዚ ከዓኒ ባዕልኻ ብኣፍካ ዝበልካዮ ስለ ዝኾነስ እዚኣ በል ወሓጣ። ኤርትራ ከም ሃገር ክትፍለጥ ዘኽኣላ ሙስሊም ሕብረተሰብ እዩ። መጀመርያ ምንቅስቃስ ኣራብጣ እስላሚያ ክበሃል ከሎ ካብኡ ኣትሒዙ ተጋሩሲ ኣብ ልዕሊ ኤርትራ ዘለዎም ጠመተ ኢትዮጵያ ከም ሃገር ብምልኣ ኣብ ቀይሕ ባሕሪ ዘለዋ ሕልሚ ካብኡ ኣትሒዙ ንኤርትራስ ክዕፍንዋን ንህዝባን ክዕፍኑን ዘይገበርዎ የብሎምን። ብፖለቲካዊ መልክዕ ፈቲኖም፣ ብፌደሬሽን ክትቅረን ኤርትራ፣ ብኲናት መልክዕ ፈቲኖም፣ ህዝብናን ንዓናን ኣንበርኪኾምናስ ትሕቲ ሃይለ ስላሰን ድሕርና ትሕቲ ናቱን ኮራኹር ክንነብር። እስኻ ኣብቲ ሰዓት እቲ ኣበይ ነርካ? ከም ኤርትራዊ መጠንሲ ታሪኽካ ኣበይ ነይሩ? ሓንሳብ እስኪ ብዚኣ ንነፍስኻሲ ደው ኢልካ ሕተታ፣ ኣበይ ነርካ? ብዘይ ሓደ ክልተ እዚኦም ድሕሪ ጀብሃ ምጅማራ እምበር ክሳብ ወልደኣብ ወልደማርያም ሓድነታውያን ኢና ንሕና፣ ኣንድነታውያን ኢና፣ ብኣንድነት ኢና ንነብር ዝብል ዝነበረ ሰብ እኳ እዩ። ታሪኽ ባዕሉ ባዕሉ ዝጸሓፍ፣ ባዕሎም እንጂ ተጋሩ ዝነግሩና እኳ እዩ እዚ። ባዕሎም ዝዛረብሉ ሜድያ። ሶ ነታ ሃገረ ኤርትራ ባሕራን ምድራን፣ ምዕራባን ምብራቓን፣ ሰሜናን ደቡባን ሓንቲ ሃገር ይብለካ ኣለኹ። ኣርባዕተ ኣርካናት ዘለዋ ሃገር እንድሕር ዘይትፈልጥ ኮይንካ፣ እዛ ከበሳዊት ሃገርካ ካብዛ ሎማዓንቲ፣ ካብታ እስኻ ዘለኻያ ተበጊስካ ንላዕሊ ተጋሩ እንድሕር ዝቕበሉ እኳ ኮይኖም፣ ቦርሳኻ ኣልዒልካ ሃየ ወደፊት ጠዋሊ ንቕድሚት ንትግራይ ትኸይድ። እንድሕር ተቐቢሎምካ፣ እስኻ ሎሚ ፈታዊ ናይ ተጋሩ ክትመስል እንድሕር ኮይንካ ድማ፣ ኣነ ከዘክረካ ታሪኽ ናይ 98 እስኻ ዝገበርካዮ ኣብ ልዕሊ ተጋሩ። ህዝቢ ትግራይ ካብ ኤርትራ ኣሳጒግካ ኢኻ። እቶም ተጋሩ ድማ ፈተውትን ሓቖፍትን ሕብረተሰብ ክርስትያን እንድሕር ኮይኖም ነይሮም፣ ወይ እንድሕር ኮይኖም ከምቲ እስኻ ትገልጾ ዘለኻ፣ ንህዝብና 98ሲ ካብ ኢትዮጵያ ማዕረ ክንደይ ንብዓት፣ ማዕረ ክንደይ ስርቂ፣ ማዕረ ክንደይ ምጉሳስ ኣጋጢሙስ ህዝብናሲ ብዘይ ዝኾነ ነገር ንብረቱን ገንዘቡን ገዲፉ ንኤርትራስ ንሕና ሓቂፍና ሓቂፍና ኢና። ስለምንታይ ኣብቲ ሰዓት እቲ ተጋሩስ እዚኦም ክርስትያን ሕብረተሰብ? ምኽንያቱ ኣብ ኢትዮጵያ ኣብቲ ሰዓት እቲ እቲ ሙስሊም ሕብረተሰብ ብጣዕሚ ውሑድ እዩ ነይሩ። ናይ 98 ኲናት ናይ ትማሊ ኣውያት ናይ ኣድኻ ረሲዕኻሲ ናይ ሎሚ ሓትነኻ ትናፍቕ እንድሕር ኮይንካ ልዕሊ ማንም ትግራዋይ ትግራዋይ ክትከውን ኣይትኽእልን ኢኻ ዋላ ተደለኻ። ምኽንያቱ ደልዮኻ ግን ክትከውን ኣይትኽእልን ኢኻ። ምኽንያቱ ሓቂ እሱ እዩ። ንሕና ድማ ንኤርትራ ኣይተድልየንን እያ ኢሉ ከምዚ ከማኻ መጺኡ ኢዱን እግሩን ነጊፉ ትግራዋይ እየ ዝብለና ብክልተ ኢድና ነፋንዎ። ምኽንያቱ ኤርትራ ሃገረ ጀጋኑ እያ። ንኤርትራውያን ትበቅዕ መሬት እያ። ኤርትራዊ ዘይኮነ ድማ ቅድሚ ሕጂ ኣብኣ ተቐቢሩ እዩ። ታሪኽ ናይ ጀብሃ ኣጥፊእናዮ፣ ሕቖኦም ሰቢርናዮም ገለመለ ትብል ጸኒሕካ። ጀብሃ ብሓፈሻ ከም ትርእይዎ ዘለኹም እዚ ዘሎ ኩነታት ነቲ ዝበዝሐ ህዝቢ ሓድነቱ ንኸጣምር፣ ታሪኹ ተመሊሱ ንኽግንዘብ፣ መን እዩ ፈታዊ፣ መን እዩ ጸላኢ እዩ፣ ከመይ ነይሩ እቲ ታሪኽ፣ ንዑ ንኽብርብርን ንኽፈልጥን ዓቢ ዕድል ኮይንዎ ክብል እኽእል ኣነ። ካብ ሕማቕ እውን ጽቡቕ ዝበሃል ከምዚ እዩ። ማዕረቲ ብዙሕ ዳመጅ ኣብ መንእሰያትና ኣውሪድዎ ዘሎ፣ ነቲ ዝበዝሐ ሰብ ግን ነቲ ታሪኹ ተመሊሱ ንኸስተውዕል፣ ከመይ ገይራ እያ እታ ሃገር መፅያ፣ እዛ ሎሚ ዘላትና ሃገር ዋጋ ናይ መን እያ፣ ናይ ፃዕሪ ናይ መን እያ፣ ናይ ኩሉ ፃዕሪ እያ፣ ናይ ሓደ ወገን፣ ናይ ሓደ ህዝቢ፣ ናይ ሓደ ብሄር፣ ናይ ሓደ ሃይማኖት፣ ናይ ሓደ ዓዲ፣ ናይ ሓደ ቀቢላ ከም ዘይኮነ ንኩሉ ሰብ እናበርሃሉ ይመፅእ ኣሎ። እቲ ዕላማ እዚ ንገብሮ ዘለና ሰብ ካብ ታሪክ እዩ ክመሃር ዝኽእል። ትማል ትማል ዝዛረብዎ ዝነበሩ ኩሉ እቲ ዕላሞም ኣይ ይቕረታ ሓቲቶምሉ፣ ኣይ እቲ ኩነታት ከይሓበሩ ግምጥል ኢሎም። ሕጂ ድማ ንስለይኹም ንቃለስ ኣለና ክብሉኻ ከለዉ፣ ትማሊ ከነጥፋእካ ኢና ዝብሉ ዝነበሩ፣ ሕጂ ተመሊሶም ንስለይኻ ኢና ንቃለስ ዘለና፣ ሓቢርና ንቃለስ ክብሉኻ ከለዉ፣ ኣይናይ እቲ መርገፂኦም ንኽትፈልጥ ስለ ዘሸግር፣ ፅቡቅ ጌርና እቲ ዝሓለፈ ንፍለጦ። ናይ ቀደም ታሪክና፣ ናይ ሕጂ ህልው ታሪክና ንመፃኢና ውሕስነት ከውህበና ዝኽእል ንሱ እዩ። ስለዚ ፕሊስ ነዛ ሓበሬታ ስምዕዎ፣ ተማሃሩሉ፣ ኣስተውዕሉ። እዋኑ ምስትውዓል ዘድልዮ እዩ። ነዚ ቻነል ሰፖርት ግበሩ። ነዞም ሰባት እዚኣቶም ድማ ከምኡ ትሕዝቶታት ናቶም ኣይ ሆፕ ይረኽቦ። ከምዚ ዓይነት ትሕዝቶታት ጽልኢ ንምምጻእ ዘይኮነስ ነቲ ሓሶት ሓሶት ብምባል፣ ነቲ ሓቂ ሓቂ ብምባል፣ እቲ ሰብ ኣብ ሓቅነት ዝተመርኮሰ፣ ኣብ ታሪክ ዝተመርኮሰ ፍቕርን ሓድነትን ንኽምስርት ክጽዕር እየ ዝደሊ። ንኸምኡ ዝጉስጉስ ሓበሬታ ከምጽእ እየ። ኣይ ሆፕ ንስኻትኩም ድማ ደገፍኩም ክትቅጽሉ። ምኽንያቱ እቲ ነዚ ዘይደሊ ሓይሊ ብእኩብ ብጥርኑፍ መንገዲ መጥቃዕቲ ዝገብር ስለ ዝኾነ ኩሉ ሰብ ከስተውዕለሉ ይግባእ እናበልኩ ናይ ሎም ኣርእስቲ ኣብዚ ክውድእ። ናትኩም ርእይቶ፣ ናትኩም ሓሳባት ዝጎደለ ክውሰኽ ዝግብኦ ክእረም ዝግብኦ ብሃናፂ መንገዲ ኣብ ኮሜንት ግደፍ እናበልኩ ክሰናበተኩም እየ። ኣብ ካልእ ክሳብ ንራኸብ ፀፅቡቑ። ቻው።